ዝጸምአት ኳኽ ሓደ እዋን ኣብ ግዜ ሓጋይ ሓንቲ ኳኽ ማይ ብጣዕሚ ጸሚእዋ ነበረ። እታ ዝጸምአት ኳኽ ማይ ክትእልሽ ጀመረት። ኣብ ገዛውቲ፣ ኣብ ተኽልታት፣ ኣብ ከባቢኣ ኩሉም እናነፈረት ኣለሸት። ማይ ዝበሃል ግን ኣይረኸበትን። ድሕሪ ነዊሕ መንገዲ ብማይ ጽምኢ ክትሞት ስለ ዝበለት ኣብ ሓደ ደንጎላ ኮፍ ኢላ ብቐረባ ክትዕዘብ ጀመረት። ሓንቲ ዕትሮ ረኣየት። ኣብታ ዕትሮ ኣብ ታሕቲ ንእሽተይ ማይ ኣሎም። እቲ ዕትሮ ኣፉ ጸቢብ ስለ ዝኾነን እቲ ማይ ስለ ዝረሓቓን ኣብ ውሽጢ እቲ ማይ ኣትያ ማይ ንምስታይ ኣይከኣለትን። እታ ኳኽ ነቲ ዕትሮ ክተውድቖ መከረት። ይኹን እምበር ከቢድ ስለ ዝነበረ ኣይከኣለትን። እታ ኳኽ ኣዝያ ተስፋ ቆረጸት። ብጣዕሚ ስለ ዝጸምአት ማይ እናረኣየቶ ምስ ሰኣነቶ ብጣዕሚ ሓረቐት። ከባቢኣ ረኣየት እሞም ታይ ከም እትገብር ሓሰበት። ኣብ ጥቓኣም ጸጸር ረኣየት። ብኣናእሽቲ ንእማን እቲ ዕትሮ ምምላእ እሞም ድሕሪኡ ማይ ንላዕሊ ክወፅእ ከም ዝኽእል ሓሰበት። ቀልጢፋ ድማ ከምኡ ገበረት። እቲ ማይ ቁሩብ ንላዕሊ እንትመጽእ ተዓዘበት። ኣብ ከባቢኣ ዝረኸበቶም ኣናእሽተ ንእማን እናኣረየትን እናተመላለሰትን ናብቲ ዕትሮ መልአቶም። እቲ ኣብ ታሕቲ እቲ ዕትሮ ዝነበረ ማይ ድማ ንላዕሊ ወጸ። እታ ኳኽ እናዓረፈት ክሳብ እትረዊ ማይ ሰተየት። ኣዝያ ምስ ረወየት ሕጉስ ኢላ ነፈረት እሞ ጸገም በልሕ ይገብር በለት ይበሃል።